ሰላማት፣ ስመይ ክፍላይ ተወልደ ብርሃን ይበሃል። ኣብዚኣ ሓጻር ቪድዮ ከመይ ጌርካ ነዚኣ ትግርኛ ዲክሽነሪ ኣፕ ተውርዳ፣ ከመይ ጌርካ ኸዓ ትጥቀመላ ኣሕጽር ኣቢለ ከርእየኩም ክፍትን እየ። ብቐዳምነት ነዚኣ ትግርኛ ዲክሽነሪ ኣፕ ብኽልተ መንገድታት ክተውርዳ ትኽእል። እታ ቀዳመይቲ ኣብቲ ናትና ዌብሳይት ብምኻድ፣ tigrinyadictionary.co.uk፣ ኣብኡ ሊንክ ኣሎ ማለት እዩ። ናብ ኣይፎን ተጠቃሚ ናብ ኣፕ ስቶር ዝወስድ፣ ሳምሶንግ ተጠቃሚ ኸዓ ናብ ጉግል ፕሌይ ዝወስድ ማለት እዩ። እታ ቀዳመይቲ እሳ ኮይና፣ እታ ካልኣይቲ ኸዓ ብቐጥታ ናብቲ ኣፕ ስቶር ወይ ከዓ ጉግል ስቶር ብምኻድ ማለት እዩ። ኣብዚኣ ቪድዮ እዚኣ ኣብቲኣ ኣፕ ስቶር ብምኻድ ነቲ ኣፕ ኣውሪደ፣ ከምኡ እውን ከመይ ጌርካ ትጥቀመላ ከርእየኩም ክፍትን እየ። ሕጂ ናብ ኣፕ ስቶር ክኸይደ። ኣብ ኣፕ ስቶር ምስ ከድኩ፣ ትግርኛ ዲክሽነሪ ኢለ ሰርች ይደልያ ማለት እዩ። ሰርች ይገብራ። ትግርኛ ዲክሽነሪ መፅያ ኣላ። ከምዚ ትርእይዎ ብዙሕ ትግርኛ ዲክሽነሪ እንዲ ዘሎ፣ እዚኣ ናትና TM ሎጎ ኮይኑ ትግርኛ መዝገበ ቃላት ማለት እዩ። ኣብኡ ምስ ኣተኻ ኸዓ እቲ ስእልታት ከምዚ ይመስል ማለት እዩ። ስለዚ ከውርዳ እንድሕር ዳ ደልየ ኣብዚኣ ጌት ትኸይድ ማለት እዩ። ኢንስቶል ብላ፣ ፓስወርድ ከእትወ። ዳን ብላ፣ ሕጂ ትወርድ ኣላ ማለት እዩ። ሓንሳብ ምስ ወረደት ኣብዚኣ ከይደ ክኸፍታ እየ ማለት እዩ። ስለዚ ምስ ከፈትክዋ፣ ኣብ መጀመርታ ከምዚ ትመስል ማለት እዩ። እዚ ሕጂ እቲ ሜይን ፔጅ ማለት እዩ። ኣብዚ ላዕሊ እዚ ናይ መምረፂ ትሪእዎ ዘለኹም ናይ ሜኑታት፣ እዚ ኸዓ እቲ ስም ናይታ ዲክሽነሪ፣ ኣብ ትሕታ ትራንስሌት ፍሮም ኣሎ። ካብ ምንታይ ቋንቋ ክትትርጉም ደሊኻ ማለት እዩ። ምኽንያቱ ኣብዚ ግዜ እዚ እዛ ትግርኛ ዲክሽነሪ ኣፕ ናብ ሸውዓተ ቋንቋታት እያ ትቕይር። ሕጂ ትራንስሌት ፍሮም ካብ ምንታይ ደሊኻ ማለት እዩ። ትራንስሌት ቱ ኸዓ ናብ ምንታይ ቋንቋ ደሊኻ ማለት እዩ። ኣብዚ ግዜ እዚ ካብ እንግሊሽ ናብ ትግርኛ ወይ ከዓ ካብ ትግርኛ ናብ እንግሊሽ ብነፃ እያ። ስለዚ ክፍትና ክእል እየ። ትራንስሌት ፍሮም ካብ እንግሊሽ ክብላ እየ። ትራንስሌት ቱ ትብል ዘለኻ ትግርኛ ክብላ እየ። ሽዑ ኣብዚኣ ሰርች እንግሊሽ ትግርኛ ትብል ዘላ ዝኾነት ቃል የእቱ ማለት እዩ። ንኣብነት ቴስት እየ ከም ትምፃለይ ፈተና ትብለኒ ማለት እዩ። እዚ ኦዲዮ ቴስት። እንድሕር ዳ ስታይ ክትገብሮ ደሊኻ ማለት እዩ። ከምዚ ይመስል ካብ እንግሊሽ ናብ ትግርኛ። እዚኣ ሕጂ እቲኣ ሜይን ፔጅ ማለት እዩ። ሶ ኣብዚ ሜኑ ምስ ከድኩ ኸዓ ብዙሕ ነገራት ኣሎ። ፋቮራይትስ ኣሎ። ፋቮራይትስ ማለት እንድሕር ዳ እትዮም ቃላት ማለት ትፈትዎም ኮንካ ወይ ትግደሰሎም ኮንካ ከም ሊስት ኣድ ክትገብሮም ትኽእል ኢኻ። ሪሰንት ማለት ከዓ ኣብ ቀልጢፍካ ኣብዚ ቀረባ ግዜ ዝተጠቀምካሎም ቃላት ማለት እዩ። ኣብ ትሕታ ኸዓ ኢንቫይት ፍሬንድስ ኣላ። እንድሕር ዳ ንዕሩኽትኻ ኢንቫይት ክትገብሮም ደሊኻ ወይ ክትሰደሎም ደሊኻ እዛ ሊንክ ናይዚኣ ዲክሽነሪ ኮፒ ጌርካ ወይ ብመሴጅ ወይ ብሜይል ወይ ከዓ ብዋትስኣፕ ብብዙሕ ሼር ክትገብር ትኽእል ማለት እዩ። ሰቲንግ ከዓ ሪስቶር ፐርቼዝ ኣሎ። ሓንሳብ ምስ ገዛእካዮ ሓንሳብ ሓንሳብ ድሕር ዳ ሞባይልካ ቀይርካ ሪስቶር ፐርቼዝ ጌርካ ካልኣይ ምኽፋል ኣየድልየካን እዩ ማለት እዩ። ኣባውት ከዓ ሓበሬታ ብዛዕባ እታ ዲክሽነሪ እዩ። ዋላ ኣብዚ ኸማን ናይትያ ለርን ሞር ተኸይድካ ኣብቲ ናይትና ዌብሳይት ትኸይድ ማለት እዩ። ሕጂ ኣብቲ ናይ ሆም ፔጅ ክምለስ እየ። ሕጂ ከምዚ ትርእይዎ ኣብቲ ሆም ፔጅ ኢንቫይት ፍሬንድስ ኣሎ። ከምዚ ኣቐዲመ ዘርኣኹም፣ እንድሕር ዳ ናብ ኣዕሩኽትኻ እቲ ሊንክ ክሰደሎም ደሊኻ ብዛዕባ እዛ ኣፕ፣ ሬት እንድሕር ዳ ደሊኻ ኸዓ ነዚ ኣፕ ሬት ክትገብራ ተደሊኻ ማለት እዩ። ሬት ተኸይደ ሕጂ ንኣብነት ኣብዚ ክፅሕፈላ ክእል ፎር ኦፕሽናል ገይረ ስታይ ገብር ማለት እዩ። ሕጂ ናብቲ ኣፕ ክምለስ እየ። ኢንቫይት ፍሬንድስ እዩ። እዚ ካብ ፋቮሪት ወርድስ ሕጂ ንኣብነት ቴስት ነይራ ወይ እዚኣ ኣድ ፋቮሪትስ ተገይረ እያ። ከምዚ ትርእይዎ ኣብዚ ናይ ፋቮሪት ተርእየኒ ማለት እዩ። ኣድ ስለ ዝገበርኩ ኣብቲ ናይ ፋቮሪትስ ነዚኣ ቋንቋ ማለት እዩ። ከምዚ ከርእየኩም ዝጸናሕኩ ካብ ትግርኛ ናብ እንግሊሽ ወይ ካብ እንግሊሽ ናብ ትግርኛ ብነጻ እያ። እቲአን ካልእ ዝተረፋ ቋንቋታት እንድሕር ዳ ክትጥቀመላ ደሊኻ ከም በዓል ፈረንሳይ ወይ ስጳኛ ወይ ጀርመን ግን ክትከፍል ኣለካ። ስለዚ ከመይ ጌርካ ክትከፍል ትኽእል ከርእየኩም ክፍትን እየ። ሕጂ ንኣብነት ካብ ትግርኛ ናብ ፈረንሳ ክብላ እየ። ቅድሚ ከመይ ጌርካ ከም ትኸፍል ምርኣየ ግን እቲ ጠቕምታት ናይ ምኽፋል ከመይ ይመስል ክገልጸልኩም ክፍትን እየ። ቀዳመይቲ ናብተን ሸውዓተ ቋንቋታት ክትቅይር ትኽእል ማለት እዩ። ንኣብነት ካብ ትግርኛ ናብ ጀርመን፣ ናብ ፈረንሳይ፣ ናብ ጥልያን፣ ናብ ስጳኛ፣ ናብ ዓረብኛ ከምኡ እውን ናብ ኣምሓርኛ ክትቅይር ትኽእል። ካልኣይ ኣማራፂ ከዓ ወይ ካልኣይ ረብሓ እቲ ድምፂ ኣለዎ ማለት እዩ። ናይ በዓል ጥልያን ወይ ናይ ጀርመን ልክዕ ከምቲ ናቱ ኣክሰንት ኣለዎ ማለት እዩ። ናይ ሳልሰይቲ ከዓ ብዘይ ኢንተርነት ክትጥቀመላ ትኽእል ማለት እዩ። ሓንሳብ ምስ ኣውረድካያ ድሕሩ ኢንተርነት ኣየድልየካን እዩ ንክትጥቀመላ። ሕጂ ንኣብነት ኣብ ትሬን፣ ኣብ ኣንደርግራውንድ ወይ ኣብ ኢንተርነት ኣብ ዘይብሉ ኣብ ትኸደሉ ክትጥቀመላ ትኽእል ኢኻ። ራብዓይ ከዓ ወይ ብዘይ ኣድቨርታይዝመንት የብላን ማለት እዩ። ሶ ብዙሕ ዝርብሸካ ነገር የብሉን ኣብዚ፣ እቲ ቃላት ጥራይ ኢኻ ስታይ ትገብር። ከም ሓምሻይ ከዓ እቲ ዘሎ ቃላት ኩሉ ግዜ እንዳ ኣማዕበልና ኢና ንኸይድ። ሕጂ ከባቢ 40,000 እዩ ዘሎ፣ ግን እቲ ቃላት እንዳወሰኸ እንዳማዕበልናዮ ክሳብ 60,000 እዩ ዘሎ እቲ ዕላማ ማለት እዩ። ስለዚ እዚ መስል እቲ ረብሓታት ናይቲ ናይ ምኽፋል። ከመይ ጌርካ ከም ትኸፍል ሕጂ ከርእየኩም ክፍትን እየ። ስለ ፔይ ዋንስ ትብል ኣላ፣ ሓንሳብ ኢኻ ትኸፍል ቅርሽን 99 ፓውንድ ማለት እዩ። ዳሴ ሓንሳብ ወርሓዊ ወይ ዓመታዊ ኣይኮነን ማለት እዩ። ሶ ፔይ ዋንስ ኢለ ኣለኹ። ሶ ፐርቼዝ ክብለ ፓስወርድ ናይ ኣፕል ኣይዲ ከእትዮ ማለት እዩ። ሓንሳብ ምስ ኣተኹ እቲ ባንክ ከፊለ ኣለኹ ማለት እዩ። ሕጂ ኮንፈርም ትብለኒ፣ ኦኬ ባይ ክብላ እየ። ወሰድ ዳሴ ተኸፊላ ተወዲኣ ኣላ ማለት እዩ። ሕጂ እዛ ዲክሽነሪ ኣፕ ወይ እዛ ትግርኛ ዲክሽነሪ ኣፕ እቲ ኩሉ ረብሓታት ዘሎ ክጥቀመላ ክእል ማለት እዩ። ካብ ትግርኛ ናብ ፈረንሳይ ዋላ ካብ እንግሊሽ ናብ ፈረንሳይ ናብ ደለኽዎ ክቀያየረላ ይኽእል ማለት እዩ። ያ፣ ብፈረንሳይ ኩሉ ትነግረኒ ማለት እዩ። የቐንየለይ፣ ከምዚኣ ትመስል።